ኣብዚ ቀረባ መዓልትታት ብብዝሒ ንትምህርቲ ኮምፒተር ዝምልከት ሕቶታት ክመጻኒ ቀኒሎ ዝኽብል ከለኹ ነዚ ዌብሳይት እዚ ወይ ንዝነዳለዎ ትምህርቲ ጥራሕ ደይኮነ ካልእ ትምህርትታት እውን እንታይ ኣሎ ዝብል ሕቶታት እዩ። ኣብቲ ትምህርቲ ምናልባት ኣብዛ ቀዳማይ ደረጃ ይመስለኒ ብዛዕባ ሰርቲፊኬሽን ፕሮግራም ቅድሚ ሕጂ ከም ዝወሰድኩ ሓቢረ ነይረ እሞ ንዕኡ ብኸመይ ናበይና ክንረኽቦ ንዝብል ሕቶ እየ ክምልስ ንሱ ኸ እቲ ኣብዚ እንሪኦ ዘለና እዩ ክኸውን ቅድሚ ናብኡ ምኻደይ ኣብዚ ዌብሳይት እዚ ብዙሓት ተምሃሮ መፂኹም ትመሃሩሉ መዓልታዊ ሪኤኩም ኣለኹ ብጣዕሚ ፅቡቕ ኮይኑ ኣተባባዒ እዩ ብዙሕ ሰብ ጎኒ ጎኒ እቲ ቴክኖሎጂ ክኸይድ ወይ ክመሃር ክፈልጥ ክትርኢ ከለኻ ብጣዕሚ ሞራል ዝህብ እዩ ማለት እዩ ኩሉ ግዜ ግዜና ኣብቲ ንዓና ዝጠቕመና ነገር ክነሕልፎ ከለና እዩ ንሂወትና ዘቕልለልና ወይ ዝሕግዘና ወይ ንቕድሚት ከም ንኸይድ ዝገብረና ማለት እዩ ብዙሓት ሰባት ከዓ ቀትሪ ሓንሳብ ለይቲ ይሪኤኩም ኦንላይን መፂኹም ኣብዚ ተመዝጊብኩም ክትመሃሩ ይሪኤኩም እየ ማለት እዩ ምስ ግዜ ከዓ ሓደሽቲ ትምህርትታት እንዳዘርጋሕና ክንከይድ ኢና ስለቲ ትህቡና ርእቶታት ካብ ታሕቲ እንዳመስገንኩ እየ ስለዚ ናብቲ ኣርእስትና ክኸይድ መጀመርያ እዚ ኣብዚ እንሪኦ ዘለና ሰርቲፊኬታት ብኮምፕትያ ዝበሃል ትካል እዩ ዝወሃብ ማለት እዩ ኮምፕትያ ናይ ኣይቲ ፕሮፌሽናልስ እዮም እንታይ እዮም ዝገብሩ ትምህርትታት የዳልዉ እሞ ነቲ ትምህርቲ እንድሕር ሓሊፍካዮ ከዓ ፈተና እንድሕር ወሲድካ ኣብቲ ንሶም ድብሉኻ ማለት እዩ ኣብ ኩሉ ሃገር እዩ ዘሎ ኣብ ኤውሮፓ ኣሎ ኣብ ዩኤስ ካናዳ ኣብ ኩሉ ዓለም እዩ ደሎ ኣብ ኣፍሪቃ ኣብ ሓደ ክልተ ሃገር ክህሉ ይኽእል እዩ ብዙሕ ናይ ክስታይ ኣፍልጦ የብለይን ኣበይ ኣሎ ግን ኣብ ብዙሕ ኣብዚ ናይ ኤውሮፓን ኣሜሪካን ኣሎ ማለት እዩ ኣብ ድኸናዮ ኸይድና እንዳ ቴስት ሰንተር ማለት እዩ ፈተና ክንወስደሉ ንኽእል ቦታ ኣሎ ተመዝጊብና ኸይድና ፈተና ወሲድና ምስ ንሓልፎ ሰርቲፊኬት ክንወስድ ንኽእል ኢና እቲ ኣብዚ እንሪኦ ዘለና ማለት እዩ መጀመርያ በዛ ኤ ፕላስ ክጅምር እዛ ኤ ፕላስ እንታይ እንታይ ትሕሰላ እንተኢልና እቲ መብዛሕትኡ ኣብ ኮምፒተርና ንጥውቆ ድዩ ኮምፒተር ክንገዝእ ከለና እንታይ ትፍልሊ እቲ ቀዳማይ ደረጃ ትምህርቲ ኮምፒተር እትዮ ዘለኹ መብዛሕትኡ ካብዚ ዝወፀ እዩ ማለት እዩ ትምህርቲ ብጣዕሚ ኣገዳሲ እዩ መባእታዊ ኢኻ ልክዕ ከምቲ ቀዳማይ ደረጃ ደሎ ብሌላ ኮምፒተር ውሽጣ እንታይ ከመይ ኢሉ ዝሰርሕ ሲፒዩ ራም ድብል ንሱን ተወሳኽን ማለት እዩ ኣብዚ ክንረኽቦ ንኽእል ሕጂ እቲ ቋንቋ ማለት እዩ ብትግርኛ የለን እዚ ትምህርቲ ኤ ፕላስ ብእንግሊሽ ወይ ብናይ ጀርመን ደልናዮ ብኡ ድዩ ብስዊድሽ ድዩ ብኖርዌጅያን ድዩ ኣብ ዝተፈላለየ ሃገር በብናቶም ቋንቋ ክንወስዶ ንኽእል ኢና እቲ ፈተና ማለት እዩ እቲ ትምህርቲ እውን ኣብ ኦንላይን ክንረክብ ንኽእል ኢና ተወሳኺ ብኻልእ ቋንቋ ማለት እዩ ቁሩብ ስፍሕ ዝበለ እዩ ጠቓምን ሓጋዝን እዩ ማለት እዩ እቲ ብዚ ኣዳልየ ዘለኹ ኮርስ ቀዳማይ ደረጃ ድብል ብዙሕ ምትእስሳር ዘለዎ እዩ እዚ ኤ ፕላስ ማለት እዩ ብዛዕባ ሃርድዌር ሲፒዩ ራም እንታይ እዩ ከመይ ዝሰርሕ ገለ ድብል ኣብዚ ካብ ዝተወፀ ትምህርትታት እዩ ማለት እዩ እዚ እውን ቅድሚ ሕጂ ኣነ ስለ ዝወሰድክዎ እቲ ጠቓሚ ዝበልክዎ ፅሙቕ ኣቢለ ኣብቲ ቀዳማይ ደረጃ ገይረዮ ዘለኹ ድሕሪ ፍሉይ ክንወስዶ እንድሕር ደሊና ከዓኒ ኣብዚ ጠዊቕና እቲ ዘድልየና ኣበይ ቦታ ፈተና ክንወስድ ንኽእል ገለ ብዙሕ ሓበሬታ ክንረክብ ንኽእል ኢና ማለት እዩ ኮምፕትያ ኤ ፕላስ ዝበሃል እቲ ፕሮግራም ማለት እዩ መጀመርያ ኣነ ኣይቲ ክጅምር ከለኹ ከምስታት ፕሮግራም ከም ደሎ ኣይፈልጥን እየ ነይረ ማለት እዩ ግድን ትምህርቲ እንድሕር ኮይኑስ ወይ ቤት ትምህርቲ ከይድካ ወይ ዩኒቨርሲቲ ከይድካ ጥራሕ ይመስለኒ ነይሩ ከምስታት ከም ዘሎ ባዕልኻ ሰርች ጌርካ መፅሓፍ ባዕልኻ ገዚእኻ ብኦንላይን ኮርሳት ተመዝጊብካ ትመሃር ከም ትኽእል ኣይፈልጥን እየ ነይረ ሽዑ ፀኒሐ ምስ ፈለጥክዎ እየ እዚ ኩሉ ክስታይ መንገድታት ክኸዶ ወሲነ ማለት ስለዚ እዚ ኤ ፕላስ መባእታዊ ትምህርቲ ኮይኑ ቀፂሉ ከዓ እዚ ኔትወርክ ብዛዕባ ኔትወርክ ንምሃር ምስ ንደሊ ኣብዚ ንመፅእ ማለት እዩ ኔትወርክ ክብል ከሎ ሕጂ ብዛዕባ ኣይፒ ኣድረስ ድዩ ዲኤስፒ ዲኤንኤስ ኣብዚ ካልኣይ ኣብዚ ትምህርቲ ኔትወርክ ገሊፀ ዘለኹ ትምህርትታት እዚታት ብዛዕባ እዚ ዌብሳይት ሞዱል እንታይ እዩ ከመይ ኢሉ ዝሰርሕ ዲኤስፒ ሰርቨር እንታይ እዩ ብዛዕባ ሓደን ክልተ ኮማንድ ወይ ኣይፒቪ6 ኣይፒቪ4 ፍልልዩ ገለ ድብል ብዙሕ ትምህርትታት ኣሎ እዚ ትምህርቲ ናይ ኔትወርክ ብትግርኛ ዘዳልኾ እውን ካብዚ ዝተዋፀ እዩ ማለት እዩ ቀፂልና ብዛዕባ ሴኪሪቲ ሳይበር ሴኪሪቲ ክንመሃር ምስ ንደሊ ብዛዕባ ኔትወርክ ሴኪሪቲ ድብል ኮርስ ወሲድና መፅሓፍቲ ገዚእና ኣንቢብና ክንሓልፎ ንኽእል ኢና ሕጂ ክንፈልጦ ዘለና እንታይ ኮምፕትያ ዝበሃል ትካል ከም ዘሎን ትምህርቲ ክንመሃር ከም ንኽእልን ኣብ ኩሉ ዓለም ከም ዘሎን ንክሕብር ኢለ እየ ማለት እዩ ኣብ ዝኾነ ቦታ ከዓ ፈተና ወሲድና
certified ክንከውን ንኽእልና certificate ከዓ ንስራሕ ንምድላይ እናተኾነ ስራሕ IT ክደሊ ከለኻ ሊስት ገብሩ እዮም ኣብ ዝኾነ ይኹን ሃገር ማለት እዩ ወይ ፕላስ ኔትወርክ ፕላስ ኣለኩም ድዩ ገለ ድብል ኣሎ ማለት እዩ ስለዚ ሓጋዚ እዩ ፕሮፌሽናሊ ማለት እዩ እዚ ብዛዕባ ኮምፒያ ኮይኑ እዚ ኣብዚ ኮምፒያ ድመፅእ ትምህርትታት ንሓደ ቴክኖሎጂ ወይ ኣብ ሓደ ቴክኖሎጂ ዘተኮረ ኣይኮነን ዝኽብል ከለኹ ብዛዕባ ዊንዶውስ ጥራሕ ኣይኮነን ብዛዕባ ዊንዶውስ ሊነክስ እዚ ማክኦኤስ ናይ ዝተፈላለዩ ትካላት ትምህርቲ እዩ ዝምህር ማለት እዩ ስለዚ ኮምፒያ እዚ ይመስል ቀፅልና ንሪኦ ከዓ ኣብ ኔትወርክን ድሕር ክንሰርሕ ደሊና ኔትወርክ ኢንጂነር ይኹን ብዛዕባ ኩሉ ሓፈሻ ኮሚኒኬሽን ክንመሃር ምስ እንደሊ ሲስኮ እቶም ናምበር 1 ክበሃሉ ዝኽእሉ ቀዳሞት ኣብዚ ዓውዲ እዚኦም ኣብዚ ኢንዱስትሪ እዚ ማለት እዩ ሲስኮ ብዙሕ ሰርቲፊኬሽን ኣለዎም ኣብዚ መፂና እውን እቲ ሕጂ ዘድልየና ትምህርቲ ክሕብረኩም እየ ብዛዕባ ኔትወርክ ንምሃር ምስ እንደሊ ኣብዚ እውን ገሊፀዮ ነይረ ኣብዚ ሲሲኤንኤ እዚ ከዓ ብጣዕሚ ኣገዳሲ ዝኾነ ሰርቲፊኬት እዩ ብዙሕ ብዛዕባ ኔትወርክ ኣስተምህሮ ኣለዎ ማለት እዩ ሕጂ ኔትወርክ ክልከሉ ክትብ ገዛና ዘሎ ኔትወርክ ደይኮነ ኣብ ኢንተርፕራይዝ ኣብ ዓቢ ትካል ኣብ ዴታ ሰንተር ንኣብነት ክንደልና ኣብዚ ዴታ ሰንተር ዘሎ ኔትወርክ ስዊች ሩተር ከመይ ኢሉ ይሰርሕ ገለ ዝብሉ ኣርእስታት ወይ ትምህርቲ ዘለዎ እዩ ሲስኮ ትካል ኮይኑ ብብዝሒ እዘን ሩተርስ ስዊችስ ንብሎ ወይ ፋየርዎል ንብሎ ዝሰርሑ ደፍሪ ማለት እዩ ልክዕ ከምዚ ቶዮታ ዝተፈላለዩ ክስታይ ማኪና ዘፍርዩ ሲስኮ ከዓኒ ተን ኣብ ገዛና ንሪአን ሩተር ድየን ኣብ ትካላት ዘሎ ከምዚ ንሪኦ ዘለና ኣብዚ ዴታ ሰንተር ንሪኦ ዘለና ብብዝሒ ከምስታት ዘፍርዩ እዮም ማለት እዩ ስዊችስ ሩተርስ እንታይ ምዃኑ እቲ ትምህርቲ እዚ ገሊፀ ነይረ ኣብዚ ናይ ኔትወርክ ኣብ ዘሎ ስዊች ሩተር ኣክሰስ ፖይንት ሃብ ፍልልዩ እንታይ እዩ ከመይ ኢሉ ዝሰርሕ ኣብዝታት ኣሎ ማለት እዩ እዚ ንሪኦ ዘለና ስለዚ ሲስኮ ከዓ ናቶም ሰርቲፊኬት ኣለዎም ልክዕ ከም ኮምፒያ ናቶም ደፍሪዎ ዝኾነ ፕሮዳክት የብሎምን ትምህርቲ ጥራሕ ዝህቡ ናይ ዝኩሉ ክስታይ ድፈሪ ፕሮዳክት ሲስኮ ግን ቬንደር ኮይኖም ናቶም ደፍሪዎ ፕሮዳክት ኣለዎም ማለት እዩ እቲ ኣብዚ ክንወስዶ ንኽእል ከዓ እቲ ብዙሕ ሰርቲፊኬት የድለዎም ሲስኮ ሕጂ ኣብቲ ኩሉ ደፍሪዎ ንብረት ወይ ፕሮዳክት ነናቱ ሰርቲፊኬት ኣለዎ ማለት እዩ ኣብ ሴኪሪቲ ተኮይኑ ፋየርዎል ናይ ፋየርዎል ኣሎ ኣብ ናይ ዲዛይን ተኮይኑ ናይ ዲዛይን ኣሎ ናይ ኢንተርፕራይዝ ኔትወርክ ዲዛይን ተኮይኑ ከዓ ኣብኡ ከዓ ነናቱ ሰርቲፊኬት ኣለዎ እቲ መጀመርያ ክንጅምሮ ንኽእል ከዓኒ ኣብዚ ክንሪኦ ዘለና ኢንትር ይብል ኣሎ እዚ እቲ ጀመርቲ ማለት እዩ እቶም ማእኸላይ ከዓ ኣሶስየት ይብል ኣሎ ማለት እዩ ስለዚ በዚ ኣሶስየት ክንጅምር ንኽእል ኢና እዚ ሲሲኤንኤ ክልተ ፓርት ኣለዎ ICND1 ICND2 ዝበሃል ማለት እዩ ንስኻ እንታይ እቲ ኢንትርን እቲ ኣሶስየትን ማለት ክልቲኦም ብሓንሳብ ምስ ንሓልፎ ሙሉእ ሲስኮ ሰርቲፋይድ ኔትወርክ ኣሶሲዬሽን ሰርቲፊኬት ብለና ኸውን ማለት ትርጉሙ እዚ ሲስኮ ሰርቲፋይድ ኔትወርክ ኣሶሲየት ማለት እዩ ስለዚ ሲሲኤንኤ ከዓ ጉግል ጌርና ሰርች ጌርና መፅሓፍቲ ገዚእና ክንመሃር ንኽእል ኢና ኣብ ከምቲ ድበልክዎ ኩሉ ዓለም እዩ ደሎ ተማሂርና ወዲና ከዓ ሰርቲፋይድ ምስ ኮና ኣብ ናይ ኔትወርክ ኢንጂነሪንግ ይኹን ኣብ ናይ ኔትወርክ ሰፖርት ሮል ስራሕ ክንረክብ ድዩ ወይ ንክንረክብ ኣትሊስት ወላ ኢንተርቪው ንክንገብር ስራሕ ንክንደሊ የኽእለና ማለት እዩ ሲስኮ እቶም ከምቲ ድበልክዎ ብዙሕ ናይ ዓለምና ኔትወርክ ብዙሕ ሸፈነ ገይሮም ዘለዉ ወይ ብዙሕ ፕሮዳክት ደፍሪ እዮም እቲ ፅቡቕ ናቶም ከዓ እንታይ እዩ እዞም ንሪኦ ዘለና ኣብዚ ብዙሕ ልቸው ልዕድብ ንሪአነሉ ምናልባት ሲስኮ ስዊችስ ወይ ሩተርስ ክኾና ይኽእለን ኣብ መብዛሕትኡ ዴታ ሰንተር ይኹን ወይ ትካላት ናይ ሲስኮ ፕሮዳክት እዮም ዝጥቀሙ ንኾም እዩ መብዛሕትኡ ሰብ ነቲ ናቶም ቴክኖሎጂ ትምህርቲ ድወስን ማለት እዩ እቲ ምክንያት ከዓ እቲ ሲስኮ ድፈሪ ስዊች ይኹን ሩተር ስቴብል እዩ ዝኽብል ከለኹ ደልዳላ ዋላ ክንብሎ ንኽእል ደልዳላ እዩ ንነዊሕ ዓመታት ከይተበላሸወ ዝኾነ ክስታይ ከየበለሶ ኢሉ ክሰርሕ ስለ ዝኽእል ማለት እዩ መብዛሕትኦም ትካላት ከዓ ይመርፅዎ ኣብቲ ናቶም ዴታ ሰንተር ይኹን ካልእ ዝተፈላለየ ናይ ኔትወርክ ኢኩዊፕመንት ወይ ስርሖም ናይ ሲስኮ ከም ሰብ ኣይፎን ሳምሰንግ መረፅ ምሽ መብዛሕትኡ ምናልባት ሳምሰንግ ወይ ኣይፎን ይጥቀሙ ክኸውን ትቁፅሩ ከይብልን ብዝሒ ግን መብዛሕትኦም ኣነ ዝፈልጦም ኣይፎን ዘለዎም እዩ እዚ ከዓ ከምኡ ክንሪኦ ንኽእል ናቶም ትካላት ከዓ መብዛሕትኦም ሲስኮ ይጥቀሙ ማለት እዩ ንኸምኡ ከዓ እቲ ሰርቲፊኬት ከዓ ሓጋዚ ምክንያቱ እዚ ቴክኖሎጂ እዚ ኣብ ዝኸነየ ከልና ክንረኽቦ ስለ ንኽእል ክንመሃር እንከለና ከዓ እቲ ኩሉ ኣብዚ ሲስኮ ዘሎ መብዛሕትኡ ቲዮሪን ፕራክቲካልን ስለ ዝኾነ
ቲዮሪ ምስ ተማሃርናዮ ኣብ ግብሪ ክነውዕሎ ምስ ንደሊ ሶፍትዌር ኣለዎም ቴስት መግበር ማለት እዩ። እዚ ሲስኮ ፓኬት ትሬሰር ዝበሃል ኣብዚ ንእሽተይ ክስታይ ቶፖሎጂ ሰሪሐ ኣለኹ ከርእየኩም ማለት እዩ። ኣብዚ ከም እንሪኦ ዘለና ሩተር ኣለዋ፣ ስዊች ኣለዋ፣ ኩለን እዚአን ኮኔክት ጌርና ቨርቹዋሊ ሲስኮ ፓኬት ትሬሰር ዝበሃል ኔትወርክ ዲዛይን ትረብል ሹት ንክትገብር ዘኽእለካ እዩ ማለት እዩ። ብዛዕባ ሲስኮ ወይ ዝኾነ ኔትወርክ ንምሃር ምስ እንደሊ ግድን ኣይኮነን እዝታት ገዚእና ኣብ ገዛና ኣምፂና ወይ 2-3 ከምዚአን ኣምፂና እቲ ተማሃርናዮ ኣብ ተግባር ክነውዕሎ ክስታይ ግድን ኣይኮነን። ነዝታት ንምግዛእ ብሶፍትዌር መንገዲ ነዚ ከነስርሖ ንኽእል ኢና ማለት እዩ። እቲ ፅቡቕ እዚ ከዓ እዚ እቲ ሓደ ብልጫ ናይ ሲስኮ ማለት እዩ። ብቐሊሉ ኣብዚ ዲዛይን ጌርና ቴስት ጌርና ኩሉ እዚ ንሪኦ ዘለና ስእሊ ይኮነን ሲሙሌሽን ክስታይ ሶፍትዌር እዩ። ኣብዚ መፂና ድኾነ ክንርኢ ሾውራን ኢልና እቲ ኮንፊግሬሽን እንታይ እዩ ከመይ እዩ ነፍሲ ወከፍ ክስታይ ጠዊቕና እዚአን ኮምፒተራት እየን ኣይፒ ኣድረስ ክንገብረለን ንኽእል ኢና። ከምዚ ንሪኦ ዘለና ኣይፒ ኣድረስ ጌርና ፅሒፍና ኩሉ ቴስት ክንገብሮ ንኽእል ኢና ማለት ስእልታት ኣይኮነን ሲሙሌሽን እዩ። ሕራብ ዝኽነስርሖ ክኢልና ከዓ ኣብ ፕሮዳክሽን ክስታይ ኢንቫይሮንመንት ድዩ ወይ ዝኾነ ክስታይ ትካል ወይ ኔትወርክ ትብዚ ዝገበርናዮ ኮንፊግሬሽን ድዩ ወይ ዲዛይን ከዓ ኣብ ፕሮዳክሽን ዝኾነ ኔትወርክ ድዩ ኣብ ካልእ ንኽንተግብሮ ኣይከብደናን። ምናልባት ሲስኮ እዚ ፓኬት ትሬሰር ሊሚትድ ፋንክሽን እዩ ዘለዎ ዝኽብል ከለኹ ብዙሕ ኮንፊግሬሽን ክስታይ ኣይሰርሕን እዩ። ኣብዚ ሊሚትድ ዝኾነ ንሲሲኤንኤ ለበል ዝኾነ ግን እኹል እዩ ማለት እዩ። ስለዚ ሲስኮ ከምዚ ይመስል። ጎኒ ጎኒ ሲስኮ ከዓ እግሪ እግሪ ዝስዕብዎም ዘለዉ ከዓ እዞም ጁኒፐር ኔትወርክስ ዝበሃሉ እዮም። ብዛዕባ እዚኦም ከዓ ቁሩብ ክስታይ መብርሂ ምሃብ ኣድላዪ እዩ። ልክዕ ከም ሲስኮ ኮይኖም ዝኽብል ከለኹ ደፍሪዎ ፕሮዳክት ኣለዎም። ነቲ ደፍሪዎ ፕሮዳክት ከዓኒ ብኸመይ ትቆፃፀሮ ብኸመይ ኮንፊገር ትገብሮ ዝሕግዝ ትምህርትታት እውን ኣሎ፣ ሰርቲፊኬት እውን ኣለዎም ማለት እዩ። ልክዕ ናይ ሲስኮ ኣሶሲየት ኣሎ፣ ስፔሻሊቲስ ኣሎ፣ ፕሮፌሽናል ኣሎ፣ ኤክስፐርት ሌቨል ኣሎ ማለት እዩ። እታ ድረኣናያ ሲሲኤንኤ ትብል ናይ ሲስኮ ኣብዚ ኣብያላ እንድሕር ኢልና ማለት እዩ እዚኣ ኣብ ናይ ሲስኮ ናቶም ኮይኑ ከም ተመሳሳሊ ሰርቲፊኬት ሓደ ሌቨል ማለት እዩ ከዓ ኣብዚ መፂና ከዓ እዚኣ ከዓ ማለት እዩ። ኣብዚ ድሕር ጠቢቕና ሕጂ እቲ ደሎ ትምህርትታት ኣብዚ ይሕብረና ማለት እዩ። ብዛዕባ እንታይ ኢና ክንማር ሌየር 2 ሌየር 3 ሳብኔቲን ዴሲማል ናብ ባይነሪ ከመይ ኮንቨርት ንገብር ኩሉ እዚ ትምህርትታት ኣለዎ ማለት እዩ። እዚ ሕጂ ኣብ እቲ ናቶም ፕሮዳክት ማለት እዩ። እቲ ብዚ ንፅሕፎ ድዩ ኮንፊገር ንገብሮ ኣብ ሲስኮ ክሰርሕ ኣይክእልኒ ምክንያቱ እቲ ናቶም ሲንታክስ በበይኑ ስለ ዝኾነ ግን ምፍላጡ ኣገዳሲ ጁኒፐር ኔትወርክ ዝበሃል እውን ኣለዉ። እቲ መብዛሕትኡ ግዜ ነተኩረሉ ዘለና እዚ ናይ ሲስኮ እዩ ማለት እዩ። እቲ ምክንያት ከዓ ኣብ ዝኸድናዮ ከድና ሲስኮ ስዊችስ ወይ ሩተር ስለ ዘለዋ ምናልባት እንታይ ይመስላ ከርእየኩም እዩ። እዘን ንሪአን ዘለና እዚአን ኣብ ዘለና ስዊች እየን እዚአን ስዊች ኣብቲ ትምህርቲ ገሊፅ ኣለኹ እንታይ ምዃኑ እቲ ናይ ትምህርቲ ናይ ኔትወርክ ኣብ ታሕቲ ምስ ንወርድ እውን ኣብዚ ኣይ ቲንክ ኤኤስኤ ፋየርዋል ኣብዚ ዘላ ከምኡውን ኣብዚ ሩተር ኣላ። ሕጂ እዝታት ብኸመይ ኮንፊገር ንገብሮ ብኸመይ ንቆፃፀሮ ዝሕብር ትምህርቲ እዩ ማለት እዩ። እቲ ብዚ ንሪኦ ዘለና ላብ ኔትወርክ እዚአን ኮኔክት ኮይና ኣለዋ ስዊች እዩ እዚ ሩተር እዩ ማለት እዩ። ኣብዚ ልክዕ ከምኡ ኢና ንርኢ ዘለና ብዚአን ንሪአን ዘለና እዚአን ብየማንን ብፀጋምን ዘለዋ ስዊች እዚአን ከዓ ተን ሩተር ማለት እዩ። ተን ስዊች ተን ሩተር ምናልባት እዚ ክንሪኦ እንድሕር ደሊና ኣብኡ ኣቲና ኣብቲ ስዊች እዚ መፂና እንድሕር ሪእናዮ ዙም ኢን ገብረ ንሪኦ ዘለና እዚ ብሲሙሌሽን እዚ ማለት እዩ። ልክዕ ከም ናይ ብሓቂ ሪል ማለት እዩ ንሪኦ ዘለና እዚ ፖርት ናምበር እዩ። ኣብዚ ተመፂና ከዓ ናይ ፖርት ናምበር ማለት እዩ። ስለዚ እቲ ብሃርድዌር ዘሎ ብሶፍትዌር ኣምፂና ክንመሃር ንኽእል ኢና። ስለዚ ትምህርቲ ክንቅፅል ምስ እንደሊ ኣብዚ መፂና ክንቅፅል ንኽእል ኢና። ፕሮፌሽናል ቁሩብ ድሕሪ መባእታዊ ትምህርቲ ድሕር ዘይነበረና ቁሩብ ክከብደና ክእል እዩ። ምክንያቱ እቲ ብዚ ዘሎ ዋላ ቋንቋ ክኣልበት እትደለኻዮ ሃገር እቲ ኣብ ዘሎ ተርም ወይ እቲ ሎጂክ ናይቲ ትምህርቲ ክርዳእና ቁሩብ ግዜ ክወስደልና ይኽእል እዩ። ንኸመይ ከዓ ኣብዚ መባእታዊ ትምህርትታት ኣብ ኩሉ ኤርያ ብትግርኛ ሰሪሐዮ ዘለኹ ኣቐዲሙ ቁሩብ ክስታይ ክህልወና ማለት እዩ። ኣይድያ ብዛዕባ እቲ ትምህርቲ ኣፍልጦ ንክህልወና ኢለ እዚ ትምህርቲ ዘዳልዎ እንዳወስኽ ኩሉ እውን ከይደ ከም ኣድላይነቱ ማለት እዩ።
ስለዚ ዝታት ትምህርቲ ወሲድና ትምህርቲ ስራሕ ንኻልእ ክጠቕመና ክእል እዩ ፕሮፌሽናል እዩ ዝበለፀ ከዓ ብዩኒቨርሲቲ ትምህርቲ ከይድና ክንመሃር ምስ ንደሊ ዝኾነ ሰብ እንድሕር ኣብዚ ቴክኖሎጂ ክስታይ ግድን ኣይኮነን ዩኒቨርሲቲ ክትከይድ ግን ዩኒቨርሲቲ ከይድካ እንድሕር ተማሂርካ ሞር ከዓኒ ብዙሕ ትምህርቲ ኢኻ ትቐስም ማለት ቴክኒካል ጥራሕ ዘይኮነ ኣብ ሪሰርች ኣገባብራ ናይቲ ትሰርሖ ዘለኻ ፕሮጀክት ካልእ ብዙሕ ዲሲፕሊን እዩ ዘለዎ ማለት ብዙሕ ብልጫ ኣለዎ ኣብቲ ዩኒቨርሲቲ ትምህርቲ እንድሕር ከይድካ ድሕሪ ተማሂርካ ማለት እዩ ድሕሪ ኣብ ኖርማል ኔትወርኪንግ ድሕሪ ኮርስ ክንወስድ ደሊና ኣብ ዩኒቨርሲቲ መብዛሕትኡ ግዜ ብዛዕባ ናይ ሲስኮ ቴክኖሎጂ ደሎ እቲ ትምህርቲ ማለት ናይ ጁኒፐር ኣይኮነን ኣብ ዩኒቨርሲቲ ዝወሃብ ትምህርቲ ናይ ኔትወርክ መብዛሕትኡ ዓድታት ኣነ ብዚ UK እየ ዘለኹ ኣብ ናይ ሲስኮ እዩ ዘሎ ማለት እዩ እቲ ኣብ ኣንደር ግራጁዌት ወይ ቀዳማይ ዲግሪ ትመሃሮ ትምህርቲ መብዛሕትኡ ግዜ ናይ ኣሶሲኤት ዝኾነ እዩ ኣብ ናይ ማስተርስ ፕሮግራም ክትመሃር ክስታይ ኮንካ ከዓኒ እቲ ብብዝሒ ኣነ ክስታይ ዝሪኦ ነበርኩ ናይ CCMP እዩ ነይሩ ማለት እዩ ብዛዕባ CCMP ናይ ፕሮፌሽናል ሌቨል ኔትወርኪንግ ኢኻ ትመሃር ማለት እዩ ቁሩብ كبد يبلي من أربعة أبزد حرنا يتقدم على الدقري أربعة موجود نيرو أفتنا بوست جراجويت أو ماسترز كا شمو أنت موجود معناتيو لوما قرب كابزي فليز على الجواب مهاران تزي سينتاكس قال بزح فلي يبلي معناتيو لذي ولا يونيفرسيتي كيد حدالنا CCNA حدالنا أو مسكنا درجة تتمرتز بتعمل خلنا معناتيو ኣብ ዩኒቨርሲቲ ዘሎ ናይ ኔትወርክ ትምህርቲ ብጣዕሚ ከለና እንድሕር CCNA ኣለና CCMP እንድሕር ኣለና እውን እቲ ትምህርቲ ኣይክከብደናን እዩ ዋላ CCNA ሃሊና ኣብቲ ናይ ማስተርስ ፕሮግራም ክንመሃር ከለና እዚ CCMP መቐፀልታ ናይ CCNA ስለ ዝኾነ ኩልኩም ብሓድሽ ኣይኮነን እንመሃሮ እቲ ዝነበረና ኣፍልጦ ኢና እንዳዕበና ንኸይድ ማለት እዩ እቲ ናይ CCMP ደሎ ወይ ፖስት ግራጁዌት ስለዚ እዚ CCNA ናይ ሲስኮ ወይ ኮምቲያ ትምህርቲ ኣብ ናይ ኔትወርክ ይኹን ኣብ ሕጂ ኣብ ኔትወርክ ከመይ ዲዛይን ትገብር ጥራሕ ዘይኮነ ኣብ ከምዚ ንሪኦ ዘለና ኣብ ናይ ሴኩሪቲ እውን ሰርቲፊኬት ኣሎ ማለት እዩ ኔትወርክን ሴኩሪቲን ጎኒ ጎኒ እዩ ዝኸይድ ማለት እዩ ስለዚ እዚ ሓጋዚ ኮይኑ ረኺብኩሞ ክትኮኑ ተስፋ ገብር ኣብ ዘለናይ ዓዲ ሰርች ጌርና ክንረኽቦ ንኽእል ኢና ኣሎ ሕጂ እቲ ክንገብሮ ዘለና እንታይ እዩ እዚ ኮርስ እዚ CCNA ደቡብ ኮርስ ብኦንላይን ድዩ ቤት ትምህርቲ ከይድና ዲና ክንረኽቦ ንኽእል ኢና መፅሓፍቲ እውን ካብ ኣማዞን ክንገዝእ ንኽእል ኢና ናይ CCNA ሕጂ CCNA ኣብ 3 ዓመት ስለ ተቐይሮ እቲ ሌተስት ዝኾነ ክነብሎ ኣለና ማለት እዩ እቲ ቁፅሪ ናይ ክስታይ ኣሎ ውሽጡ ኣይናዩ ደሎ እቲ ሕጂ እቲ ሌተስት ኣውፅኦሞ ዘለው ኤግዛም ኮድ ኣለዎ ኣብዚ ድሕር መፂና ኤግዛም ትሬኒንግ ንሪኦ ኣለና ኣብዚ 200 እዩ ዘሎ እቲ ሕጂ ደሎ ትምህርቲ ናይ CCNA ምስ ግዜ እንዳማዕበልዎ ስለ ድኸዱ እንዳወሰኹሉ ስለ ድኸዱ ማለት እዩ ስለዚ ናይ 200 እዚአን ብሓንሳብ ኣይንኩለን መፅሓፍ ድዩ ኮርስ ኣቢልና ክንመሃር ንኽእል ኢና ማለት እዩ ስለዚ ነዚ መስል እዚ ናይ ትምህርቲ ወይ ፕሮፌሽናል ስታይ ትምህርቲ ምስ ወዳእናኻ ባዕልና ገንዘብ ከፊልና ቴስት ሰንተር ኣሎ ኣብ ጉግል ድሕሪ ጌርናዮ CCNA ቴስት ሰንተር ኣብ ደለናዮ ከተማ ክንረክብ ንኽእል ኢና ኣለዎም ፈተና ስታይ ምርመራ መውሰዲ ኣብኡ ከይድና ክንፍተን ንኽእል ኢና ዝኾነ ሕቶ ወይ ኣብዚ ደይ ካቨር ዘይገበርክዎ ወይ ዘይገለፅክዎ እንተሎ ክትፅሕፉለይ እላቦ ማለት እዩ የቐኒየለይ